Thank you. ጻኡ ያትብል ጻኡ ኢሎም ፈለዮምና እቶም ሊቃውንቲ ጻኡ ኢሎም ፈለዮምና ሊቃውንቲ ናይ ሰላም ቀደስቲ ካብ መቅደስና ወፂኡ ዝዛረብ እንተሎ ቀጽረና ኸይትንክፍ ባዕሉ ይተሓሎ ዝዓበየ ይቁረብ ሃቡና ታኹርሲ ኢሉ ምሳኣነ መልሲ መቅደሱ ክሃንጽ ክወርቕ ብዓቕሙ ስሕለቱ መዚዙ ክሓርድ ሕማሙ ተስፋ ዝቆረጸ አረጊት ሳጥናኤል ንዒዱ ፋኒዎ ክኸትለና ቃኤል ሽዑ ጻኡ ኢሎም ፈለዮምና ነቶም ዝጠለሙ ካብቶም ዘይጠለምና ይበሃል ብዙሕ ብዛዕባ ዛ መቕደስ ምእመናና ተበቲኖም ቀሪባ ክትፈርስ ካህናት የብላን ንመጻኢ ብዙሕ ይዝዛረብ ናታ ጸላይ ግን ጻኡ ኢሎም ኣሳጊጎሞ ዕድል ክደሊ ዕድሉ ዓጽዮሞ ድምፂ ደወሎም ፍርሒ ገይሩሉ ኩሉ ፈሲስዎ ወንበሩ ክሕሉ ኣብ ቀረባ ቐነ ኣብ ዝመጽእ ሰሙን መቕደስ ብሒትናያ ናትና እንክትከውን ኣብ ስርዓት ቅዳሴ ውሉድን ወላድን ብሓደ ክቐውም ዝብል ትንቢት ሊቃውንቲ ንገርዎ ኢኹም ክዳለዎ ምእንቲ ትብል እዚኣ በዛ ዝወዓለት ማለት እዩ በዛ ስኻ ትስማዓካ ጸንሐት አንሕና ጻው ማለት ተቃል ካብ ቅዳሴ ዝተወሰደ እዩ ኣብ ቅዳሴ ወንጌል ክንበብ ከሎ ወይ ካነ ቅዱስ ቁርባን ዝጅመረሉ ግዜ ዲያቆን ጻው ይብል ጻው ንኡሰ ክርስቲያን ይብል ንጹሃት ዘይኮንኩም ኣናእሽቱ ክርስቲያን ውጹ እዚ ግዜ ናይቶም ምስጢር ክሪኡ ዝኽእሉ ናይቶም ንጹሃት ዝኾኑ ሰባትግዚኦም እሞ ንስኹም ውጹ ቶም ዘይነጻሕኩም ኢሉ ንቶም ዘይነጽሑ ክወጹ ይሕብሮም ማለት እዩ